ኣልሓምዱሊላህ ወሰለላሁ ወሰለመ ዓላ ነቢይና ሙሓመድ። ካብተን ሕቶታት ተሓቲታ ዘላ፣ ንበይንኻ ኮይንካ ኣብ ሰላተል ጀማዓ ቦታ ስኢንካ ንበይንኻ ኣብቲ ሰፍ እንተ ደኣ ሰጊድካ እታ ሰላት ከመይ እያ ዝብል ሕቶ ኣሎ። ጠብዓን ኣብ መዛህብ ብዙሕ ርእይቶታት ኣለዋ ነቲ ሓዲስ ላ ሰላተ ኸልፈ ሰፍ ትብል ደላ። ገሊኦም መክሩህ እዩ ጥራሕ እዮም ድብሉ፣ ከምቲ ላ ሰላተ ቢሓድረት ጣዓም ዝበልዎ ነቢ ዓለይሂ ሰላቱ ወሰላም። ላኪን ዕንደ ኢማም ኣሕመድ ላ ተስሕ ይብሉ ማለት እዮም። ኣብ ጅምሁር ድማ ኣልኣኢመ ሰላሳ ማሊክ ወሻፍዒ ወኣቢ ሓኒፋ ድማ መክሩህ እዩ ይብሉ ማለት እዮም። ወሊዛሊክ ናይ ግድን ክትደሊ ኣለካ፣ እንተ ደኣ ሰፍ ደይመልእ ኣሎ ኮይኑ ንበይንኻ ክትሰግድ የብልካን። እንተ ደኣ ሰፍ መሊኡ ግን፣ ድኾነ ሰብ እንተ ደኣ ዘይረኺብካ ግን ንበይንኻ እንተ ደኣ ሰጊድካ መዓል ከራሃ ጃኢዝ ይብሉ። ወላሁ ኣዕለም ወሰለላሁ ወሰለመ ዓላ ነቢይና ሙሓመድ። ኣልሓምዱሊላህ ወሰለላሁ ወሰለመ ዓላ ነቢይና ሙሓመድ። ካብተን ሕቶታት ተሓቲታ ዘላ፣ ኣብዚ ሕጂ ግዜ እንተ ደኣ ጾምካ፣ ብዙሕ ንጥዕናኻ ጥቕሚ ኣለዎ ትሰምዕ፣ ወይ እውን ኣብቲ ናይ ምስጋድ፣ ከምኡ ተሓሒዝካ እቲ ዒባዳ ምፍጻምሲ ኣጅሪ ሙሉእ ዶ ትረክብ ኢኻ ዝብል ሕቶ ኣሎ። ካብቲ ዘየጠራጥር፣ ሓደ ሰብ ዒባዳ ክፍጽም እንከሎ ረቡና ዓዘ ወጀል ድኣዘዞ የንዊ ተቀሩብ ኢለላሂ ተዓላ፣ ናብ ረቢ ከቀራርበኒ ኣጅሪ ክረክብ ኢሉ እዩ ክፍጽሞ ዘለዎ ማለት እዩ። ላኪን ምስኣ ጥቕሚ ናይ ኣዱንያ እውን ይርከቦ ኢሉ እቲ ቀንዲ ድልየቱ ኮነ ኣኼራ እንከሎ፣ ምስኡ እውን እንተ ደኣ ተሓሒዙሉ፣ እቲ ቀዳምነት ኣበጋግስኡ ናይ ኣኼራ ኮይኑ ናይ ኣዱንያ ድማ እንተ ደኣ ኣማዕድዩ፣ እዚ ጸገም የብሉን ይብሉ። ገለ ገለ ኣሎ ኣዕማል ኣነቢ ዓለይሂ ሰላቱ ወሰላም ንሰሓባ ክሰርሕዎ ናብኡ ሓስ ክገብሩሎም ከለዉ፣ ንክሰርሕዎ ንኸተግብርዎ ክደፋፍእዎም እንከለዉ፣ ከበግስዎም እንከለዉ፣ ምስኡ ድማ መንፈዓ ናይ ኣዱንያ ከም ዝርከቦ እውን ይዝክሩሎም ነይሮም። ወሊዛሊክ ኣብ ሓዲስ ፊል ቡኻሪ ወሙስሊም፣ النبي عليه الصلاة والسلام እንታይ ኢሎም? من سره أن يبسط له في رزقه أو ينسأ له في أثره فليصل رحمه ኢሎም። ርዝቁ ክበዝሓሉ ዝደሊ፣ ከምኡ ድማ ብጽቡቕ ክዝከር እውን ዝደሊ ቤተሰቡ ይብጻሕ ኢሎም ነቢ ዓለይሂ ሰላቱ ወሰላም። ኢዘን ጥቕሚ ናይ ኣዱንያ እውን ምስኡ ከም ዝርከቦ የዘኻኽርዎም ነይሮም እዮም። ላኪን እቲ ቀንዲ ኣስላማይ ዝኾነ ዒባዳ ክሰርሕ እንከሎ መንፈዓ ናይ ኣኼራ ናብኡ እዩ ዝያዳ ከማዕዱ ዘለዎ ማለት እዩ። ወሊዛሊክ ነዚ ጉዳይ እዚ ሸኽ እብኒ ዑሰይሚን ረሕመቱላሂ ዓለይህ ናይ ኣዱንያን ናይ ኣኼራን ኣተሓሒዝካ ምስራሕ ኣብ ዒባዳ ይብሉ። ቀዳማይ ይብሉ፣ أن يساوي في قلبه الأمران، التقرب إلى الله عز وجل وحصول الغرض الدنيوي، فهذا عمله لا ثواب له። ናይ ኣኼራ ደልዩ፣ ምስኣ ማዕረ ማዕረ እያ ድማ ናይ ኣዱንያ ኮላይ ደልዩ እንተ ደኣ ሰሪሕዋ፣ እዚ ኣጅሪ የብሉን ይብሉ። ካልኣይ፣ أن تغلب نية التقرب إلى الله عز وجل። እቲ ቀንዲ ዘበግሶ ደሎ ናብ ረቢ ክቀራረብ ኢሉ እዩ። ويقصد بذلك أيضا الغرض الدنيوي፣ ምስኡ ግን ናይ ኣዱንያ ድማ ይደሊ ኣሎ። ላኪን እታ ናብ ረቢ ምቅርራብ ትብል፣ ረቢ ኣዚዝዎ እዩ ትብል፣ ንዓኣ ቀዳምነት እንተ ደኣ ይሰርዓ ኮይኑ፣ እዚ ተቐሩብ ናቱ فاته كمال الإخلاص፣ እቲ ምሉእነት፣ ምሉእ ዝኾነ ናይ ኣኼራ ከተማዕድዎ ዘለካ ካብኡ ይጎድለሉ ደኣ እምበር እቲ ዒባዳ ሰሒሕ ኣይኮነን ኣይንብሎን ኢና። ላኪን ዓክስ ናይዚ ድማ أن تغلب عليه نية الغرض الدنيوي፣ ናይ ኣዱንያ ጥራሕ ዝደሊ፣ ናይ ኣኼራ ዘየገድሶ ጥራሕ ናይ ኣዱንያ ጥቕሚ ኢሉ እንተ ደኣ ሰሪሕዎ ግን እዚ لا ثواب له፣ ኣጅሪ የብሉን ይብሉ። ኢዘን እቲ ንኹሉ ከምዚ ዓይነት እዚ ሓሳብ ዘለዎ ዑለማ ዝብልዎ እንታይ እዩ? أن يغلب جانب الإخلاص፣ እቲ ናብ ረቢ ዘቀራርበካ ናብኡ ኢኻ ዝያዳ ከተማዕዱ ዘለካ ማለት እዩ። ንዓም ምስኡ እውን ናይ ኣዱንያ ደሊኻ እውን ማለት እቲ ዝተሓተ ረቢ ኣዚዝዎ እዩ። ከምኡ እውን ኣብ ኣዱንያ ናብ ኣኼራን እውን ረቢ ኣጅር ክህበኒ ወይ ድማ ፋኢዳ እውን ናይ ኣዱንያ ክረክብ ኢልካ እቲ ዝተሓተ ናይ ኣዱንያ ምምዕዳው ግን ጸገም የብሉን ይብሉ። እዚ ስፍሕ ዝበለ ዓብዪ ኣርእስቲ እዩ። ጉዳይ ናይ ንያ ከምቲ ኢማም እብን ልቀይም ረሕመቱላሂ ዓለይህ ዝብልዎ ባሕሩን ላ ሳሒላ ለሁ፣ ደንደስ ዘይብሉ ባሕሪ እዩ። ብማዕና ከቢድ ጉዳይ እዩ። ولذلك نسأل الله عز وجل أن يرزقنا الإخلاص، وصلى الله وسلم على نبينا محمد. الحمد لله وصلى الله وسلم على نبينا محمد. ካብተን ሕቶታት ተሓቲታ ዘላ፣ ሰጋዳይ ክሰግድ እንከሎ ናበይ እዩ ዝጥምት? ብዙሓት ወይ ጅምሁር ኣህልል ዕልም እንታይ ይብሉ? እንተ ደኣ ደው ኢሉ ኣሎ፣ ከምኡ ድማ ኣብ ርኩዕ እንተ ደኣ ኣሎ ኮይኑ፣ ናብታ ስጁድ ዝገብረላ ናብኣ እዩ ዝርኢ ይብሉ። ነዚ መርትዖ ዝወስድዎ ድማ ሓዲስ ዓኢሻ ረዲየላሁ ዓንሃ፣ ኣነቢ ዓለይሂ ሰላቱ ወሰላም ኣብ ካዕባ ምስ ኣተዉ፣ ኣብ የውም ልፈትሕ፣ ما خلف بصره موضع سجوده حتى خرج منها፣ ክሳብ ሰጊዶም ድወድኡ ካብታ ስጁድ ዝገብሩላ ምጥማት ካብኣ ናብ ካሊእ ኣየላገሱን ይብላ። دخل رسول الله صلى الله عليه وسلم الكعبة ما خلف بصره موضع سجوده حتى خرج منها፣ ክሳብ ካብ ሰላት ዝውድኡ ዝብል ኣለና ማለት እዩ። ከምኡ እውን ካብዚ ፍልይ ዝበለ ድማ እንተ ደኣ ኣብ ተሻሁድ ኣለኻ፣ ተሻሁዱ ልኣወል ወይ ተሻሁዱ ታኒ ድማ እንተ ደኣ ኣለኻ፣ ወይ ኣብታ ካልኣይቲ ተሻሁድ እንተ ደኣ ኣለኻ ኮይንካ ድማ እታ የማነይቲ ኣጻብዕቲ ኢድካ ምልክት ክትገብር እንከላ ናብኣ ትጥምት። ምኽንያቱ ሓዲስ ዓብዱላህ ብን ዙበይር ኣሎ፣ أن النبي صلى الله عليه وسلم كان إذا قعد في التشهد፣ ኣብ ተሻሁድ ክገብሩ እንከለዉ ኮፍ እንተ ደኣ ኢሎም፣ وضع كفه اليسرى على فخذه اليسرى وأشار بالسبابة ولا يجاوز بصره إشارته ዝብል ኣሎ። እታ የማነይቲ ኣመልካቲት ኣጻብዕቲ ኢዶም ከንቀሳቕስዋ እንከለዉ ናብኣ እዮም ዝጥምቱ ነይሮም፣ ናብ ካሊእ ኣይጥምቱን ነይሮም ዝብል ኣሎ ማለት እዩ። ኢዘን ብሓፈሻ ሰጋዳይ ክሰግድ እንከሎ ኣብታ መውድዕ ናይ ስጁድ ዝገብረላ ናብኣ ክጥምት ኣለዎ። ኣዒንቱ ቋሕ ኢሉ ንላዕሊ ንሰማይ ገጹ እውን ክጥምት የብሉን። እዚ ካብቲ ክልኩል ዝኾነ ሓራም እዩ። في الحديث الصحيح: لينتهين أقوام عن رفع أبصارهم إلى السماء في الصلاة أو لا ترجع إليهم أبصارهم ዝብል ኣሎ። ገለገለ ሰባት እዚ ንምጥማት ኣንቃዕሪርካ ናብ ሰማይ ከቋርጽዎ ኣለዎም ወይ ክገድፍዎ ኣለዎም ወይ ድማ ረበል ዓለሚን ዓይኖም ከይወስዶም ዝብል ኣሎ። ስለዚ ኣብታ ናይ ስጁድ ትገብረላ ናብኣ ትጥምት። والله أعلم وصلى الله وسلم على نبينا محمد. الحمد لله وصلى الله وسلم على نبينا محمد. ካብተን ሕቶታት ተሓቲታ ዘላ፣ ما هو الإسراء والمعراج؟ الإسراء والمعراج እንታይ ማለት እዩ ዝብል ሕቶ ኣሎ። ስፍሕ ዝበለ መልሲ እኮ ዘድልዮ እንተኾነ፣ ብሕጽር ዝበለ ግን ኣልኢስራእ ማለት ረቡና ዓዘ ወጀል ንረሱል ዓለይሂ ሰላቱ ወሰላም ካብ መስጂድ ኣልሓራም ናብ መስጂድ ኣልኣቕሳ፣ ከምኡ ድማ ካብ መስጂድ ኣልኣቕሳ ንሰማይ ዝዓረጉሉ፣ ንልዕሊ ሸውዓተ ሰማያት ዝበጽሑሉ ድማ ምዕራጅ ይበሃል። ኢስራእ ካብ መስጂድ ኣልሓራም ንመስጂድ ኣልኣቕሳ ክኸውን ከሎ፣ ምዕራጅ ድማ ካብ ቤት ኣልመቕድስ ንልዕሊ ሸውዓተ ሰማያት ዝዓረጉሉን ሓሙሽተ ወቕቲ ናይ ሰላት ተኣዚዞምሉ ዝተመለሱ ለይቲ፣ እዚ ኣብ ሓደ ለይቲ ዝተፈጸመ ወይ ኣብ ውሱን ናይ ሓደ ለይቲ ግዜ ዝተፈጸመ ኣልኢስራእ ወልምዕራጅ ይበሃል ማለት እዩ። እዚ ኣብ ቁርኣን ኣልከሪም ከምኡ ድማ ኣብ ኣሓዲስ ኣሰሒሓ ኣልሙተካሲራ ዝተገለጸ እዩ ማለት እዩ። ረቡና ዓዘ ወጀል ብዛዕባ ኢስራእ ኣመልኪቱ ኣብ ሱረት ኣልኢስራእ፣ سبحان الذي أسرى بعبده ليلا من المسجد الحرام إلى المسجد الأقصى الذي باركنا حوله لنريه من آياتنا إنه هو السميع البصير ዝብል። ነዓም፣ ብዙሕ ኣያት ረሱል ዓለይሂ ሰላቱ ወሰላም ዝረኣይሉ እዩ። መዓስ እዩ ነይሩ እዚ ለይለት ኣልኢስራእ ወልምዕራጅ ዝብል ብዙሓት ዑለማ ኣብ ረቢዕ ኣልኣወል እዩ ዝብሉ ኣለዉ። ገሊኦም ድማ ኣብ ረቢዕ ኣልኣኸር ይብሉ። ድበዝሕ ከምቲ ኣብዚ ግዜና ዝውቱር ዘሎ ድማ ኣብ ረጀብ እዩ ዝብሉ እውን ኣለዉ። ላኪን ኣህል ተሕቂቅ ኣብ ረቢዕ ኣልኣወል እዩ ነይሩ ይብሉ ማለት እዮም። ወሊዛሊክ እብኒ ከሲር ረሕመቱላሂ ዓለይሂ ዝዘከርዎ ጉዳይ ኣሎ። ንሱ ድማ ኣነቢ ዓለይሂ ሰላቱ ወሰላም ኣብ ረቢዕ ኣልኣወል ተወሊዶም ዝብል ኣሎ። የውም ልእስነይን 12 ምን ረቢዕ ኣልኣወል ተወሊዶም ይብሉ። ኣብኡ ድማ መልእኽቲ ሪሳላ ወሪድዎም። ኣብኡ ድማ ነቢ ዓለይሂ ሰላቱ ወሰላም ኢስራእ ወልምዕራጅ ዝኸድሉ እዩ ይብል ማለት እዩ። ከምኡ እውን ሰሓቢ ንኩነታት ናይ ረሱል ክገልጹ እንከለዉ ኣብ ረቢዕ ኣልኣወል ነቢ ዓለይሂ ሰላቱ ወሰላም ካብ መካ ንመዲና ዝመጹላ መዓልቲ እያ ነይራ። ሽዑኡ ብርሃን ውዒሉ መዲና ይብሉ። ኣብ ረቢዕ ኣልኣወል ድማ ነቢ ዓለይሂ ሰላቱ ወሰላም ካብዚ ዱንያ እዚ ዝተፈለይሉ ድማ ጸልሚቱ ውዒሉ መዲና ይብሉ ማለት እዮም። ኢዘን ኣብ ረቢዕ ኣልኣወል እዩ ነይሩ ይብሉ። ብዛዕባ እዚ ናይ ለይለት ልኢስራእ ወልምዕራጅ ኣነቢ ዓለይሂ ሰላቱ ወሰላም ክገልጽዎ እንከለዉ ከምቲ ኣብ ሪዋየት ልቡኻሪ ወሙስሊም ዘሎ በይነማ ኣና ናኢሙን ፊል ሓጢም ኢሎም ኣው ፊል ሕጅር፣ ኣብ ደቂሰ እንከለኹ ኣብ ለይቲ ኢዝ ኣታኒ ኣቲን ጸዋዕ መጻኣይ መጺኡኒ ኣተሲኦሙኒ። ደሓር ምስ ወጻኹ እንታይ ርኤ ይብሉ፣ ዳባ ርኤ፣ ሓንቲ እንስሳ ተወጢሕካያ ትኸይድ ማለት እዩ። ካብ በቕሊ ንእስ ትብል፣ ካብ ኣድጊ ድማ ቁሩብ ዕብይ ትብል ጻዕዳ ቡራቕ ትበሃል። ንዓኣ ኣብኣ ተወጢሐ ይብሉ። ፈንጠለቀ ቢ ጅብሪል፣ ጅብሪል ሒዙኒ ኸይዱ፣ ሓታ ይብሉ ኣተ ሰማእ ኣዱንያ፣ ክሳብ እዛ ቀዳመይቲ ሰማይ ኣብኡ በጺሑ። ኣብኡ ድማ ፈስተፍተሓ ክፈቱና ምስ በሎ መን ኢኻ ኢሎሞ፣ ኣነ ጅብሪል እየ። መን እዩ ምሳኻ ዘሎ ምስ በልዎ ሙሓመድ ኢልዎም። ሙሓመድ ደኣ መልእኽቲ ወሪድዎ ድዩ፣ ግዜኡ ኣኺሉ ድዩ ምስ በሎም ኢሎም ምስ ሓተቱ፣ ቃላ ነዓም እወ ኢልዎም ጅብሪል። ቃል መርሓበን ብሂ ፈኒዕመ ልመጂኡ ኢሎም ከፊቶምሎም። እንቋዕ ደሓን መጻኻ ኢሎም ከፊቶምሎም። ፈለማ ኸለስቱ ኣብኡ ምስ በጻሕኩ ፈኢዛ ፊሃ ኣደም ዓለይሂ ሰላቱ ወሰላም፣ ንሰይድና ኣደም ኣብዚ ቀዳማይ ሰማይ ረኺበዮም። እዚ ኣቦኻ ኣደም እዩ፣ ሰላም በሎ ምስ በሉኒ ሰላም ኢለዮም። ሰላምታ እውን መሊሶምለይ። ፈረዳ ዓለየ ሰላም። ብድሕሪኡ መርሓበን ቢልእብኒ ሳልሕ ወነቢዩ ሳልሕ ኢሎሙኒ ይብል። ያዕኒ ሳልሕ ዝኾንካ ውላድ፣ ሳልሕ ዝኾንካ ነቢ ኢሎሙኒ። ብድሕሪኡ ናብ ካልኣይ ሰማይ ከይድና ይብል። ኣብ ካልኣይ ሰማይ እውን ከምኡ ክፈቱና ምስ በሉ ልክዕ ከምቲ ናይ ቀዳማይ ምስ በለ ብድሕሪኡ ከፊቶምልና ምስ ኣተና ኢዝ ያሕያ ወዒሳ ዓለይሂም ሰላቱ ወሰላም፣ ንሰይድና ያሕያን ዒሳን ደቂ ሓትነ ነዚኣቶም እውን ረኺበዮም፣ ሰላም ኢለዮም፣ እሳቶም እውን ሰላም ኢሎሙኒ። ኣልኣኹ ሳልሕ ወነቢዩ ሳልሕ ኢሎሙኒ ይብሉ ነቢ ዓለይሂ ሰላቱ ወሰላም። ثم صعد بي إلى السماء الثالثة፣ ናብ ሳልሳይ ሰማይ እውን ኣደይቡኒ። ኣብኡ ምስ በጻሕና ድማኒ ኢዛ ዩሱፍ ዓለይሂ ሰላም፣ ንሰይድና ዩሱፍ ረኺበዮ። ሃዛ ኣኹከ ዩሱፍ ኢሎምኒ። ምስ ሰይድና ዩሱፍ ድማኒ ሰላም ኢለዮም። መርሓበን ቢልኣኽ ሳልሕ ወነቢዩ ሳልሕ ኢልዎም። ፈለማ ኸለስቱ ሓታ ኣተ ራቢዓ፣ ብድሕሪኡ ናብ ራብዓይ ሰማይ ምስ በጻሕና እውን ፈኢዛ ኢድሪስ፣ ቃለ ሃዛ ኢድሪስ፣ እዚ ኢድሪስ እዩ ምስ በሉኒ ሰላም ኢለዮ፣ ሰላምታ እውን መሊሱለይ። መርሓበን ቢልኣኽ ሳልሕ ወነቢዩ ሳልሕ ኢልዎም። ثم صعد بي حتى أتى السماء الخامسة፣ ናብ ሓምሻይ ሰማይ እውን በጺሕና፣ ኣብኡ ድማ ፈኢዛ ሃሩን ረኺበ ይብሉ። ፈሰለመ ዓለይሂ ሰላም ኢልዎም። ብድሕሪኡ ድማ መርሓበን ቢልኣኽ ሳልሕ ወነቢዩ ሳልሕ ኢልዎም። ثم صعد بي حتى أتى السماء السادسة፣ ኣብ ሻድሻይ ሰማይ በጺሕና። ኣብኡ ድማ ፈኢዛ ሙሳ ዓለይሂ ሰላም፣ ንሰይድና ሙሳ ረኺበ ይብሉ። ፈሰለምቱ ዓለይሂ ፈረዳ፣ ثم قال مرحبا بالأخ الصالح والنبي الصالح ኢልዎም። ዳሕራይ ሓሊፍናዮ ምስ ከድና በኽዩ ሰይድና ሙሳ ይብሉ። قيل ما يبكيك፣ እንታይ ደኣ ዘብክየካ ዘሎ ምስ በሎም፣ أبكي لأن غلاما بعث بعدي፣ እዚ ብድሕረይ ዝተለኣኸ ነቢ መጺኡ፣ يدخل الجنة من أمته أكثر፣ ካብቲ ህዝቢ ናተይ ንላዕሊ ህዝቢ ናቱ እዮም ንጀና ክኣትዉ እዮም፣ ብኸምኡ እየ ይብል። ثم صعد بي إلى السماء السابعة፣ ናብ ሻውዓይ ሰማይ ድማ ደይብና ምስ ይብሉ። فإذا إبراهيم عليه السلام፣ ንሰይድና ኢብራሂም ረኺበዮም። قال هذا أبوك فسلم عليه፣ እዚ ኣቦኻ ኢብራሂም ኢሎምኒ፣ ሰላም ኢለዮም። مرحبا بالابن الصالح والنبي الصالح ድማ ኢሎምኒ። ثم رفعت إلى سدرة المنتهى፣ ናብ ሲድረት ልሙንተሃ በጺሐ። فقال هذه سدرة المنتهى ኢሎምኒ። وإذا أربعة أنهار፣ ኣርባዕተ ሩባታት ርኤ። نهران باطنان ونهران ظاهران፣ ክልተ ክውል ዝበላ፣ ከምኡ ድማ ክልተ ግልጺ ዝኾና ርኤ። እንታይ እዩ እዚ ደኣ ምስ በልክዎም ንጅብሪል፣ أما الباطنان፣ እቲ ተኸዊሉ ትሪኦ ዘለኻ፣ فنهران في الجنة፣ ናይ ጀና ሩባ እዩ ኢሎምኒ። وأما الظاهران፣ እዘን ትሪኤን ዘለኻ ግልጺ ኮይነን ዘለዋ ግን፣ فالنيل والفرات፣ ኒል ከምኡ ድማ ፉራት እዩ ኢሎምኒ። ثم رفع لي البيت المعمور፣ ብድሕሪኡ ድማ ናብ ቤት ልማዕሙር በጺሐ ይብሉ። ثم أتيت بإناء፣ ኣብኡ ድማ ድስተ ድማ ጸኒሑኒ፣ መስተን ከምኡ ድማ ለበን፣ ጸባን ከምኡ እውን መዓርን። فأخذت اللبن፣ ነታ ጸባ ወሲደ ሰትየ ምስ ይብሉ ነቢ ዓለይሂ ሰላቱ ወሰላም። እንታይ ኢሎምኒ? هي الفطرة التي أنت عليها وأمتك፣ እዚኣ እታ ፊጥራ፣ እታ ረቢ ኣብኣ ኣብታ ቅንዕቲ ዝፈጠረኩም ንስኻን ኡመትካን ኢሎምኒ። ثم فرضت علي الصلوات፣ ብድሕሪኡ ሓሙሽተ ሰለዋት ድማ ተኣዚዘ መጺኤ ይብሉ ነቢ ዓለይሂ ሰላቱ ወሰላም። ኢዘን ኣልኢስራእ ወልምዕራጅ ዓብይ ታሪኽ ዘለዎ፣ ብዙሕ ኣያት ዝረኣይሉ ነቢይና ሙሓመድ ዓለይሂ ሰላቱ ወሰላም እዩ። ኢዘን ኣልኢስራእ ካብ መስጂድ ኣልሓራም ናብ ቤት ልመቅድስ ድበጽሑሉ፣ ኢስራእ ድማ ካብ ቤት ልመቅድስ ኢላ ኣሰማ ኣሳቢዓ ድበጽሑሉ እዚ እዩ። والله أعلم وصلى الله وسلم على نبينا محمد.